ወንጌል ዮሐንስ ምዕራፍ 10 እቲ ናብ ደንበ ኣባጊዕ ብኣፍ ደገ ዚኣቱ ብኻልእ ወገን ዝሓኩር ንሱ ሰራዕን ጉሒላን ከም ዝኾነ ብሓቂ ይብለኩም ኣለኹ። እቲ ብኣፍ ደገ ዝኣቱ ግና ንሱ ጓሳ ኣባጊዕ ንዑ እቲ ሓላዊ ደገ ይኸፍተሉ። እተን ኣባጊዕ እውን ቃሉ ይሰምዓ። ነተን ኣባጊዕ ከዓ በብስመን ፀዊዑ የወፍረን። ነተን ኣባጊዑ ምስ ኣወፈረን ድማ ቀቅድሚአን ይኸይድ። እተን ኣባጊዕ እውን ድምፂ የለልያየን እሞ ይስዕብኦ። ድምፂ ካልእ ዘይፈልጣ ስለ ዝኾና ንኻልእ ካብኡ ይጋልባ እምበር ኣይስዕብኦን እየን። የሱስ እዚ ምስሊ እዚ መሰለሎም፣ ንሳቶም ግና ነቲ ተዛረቦም ኣየስተውዓልዎን። ሽዑ ኢየሱስ ከም ብሓድሽ በሎም፣ እቲ ደገ ኣባጊዕ ኣነ ከም ዝኾንኩ ብሓቂ ብለኩም ኣለኹ። እቶም ቅድመይ ዝመፁ ኩላቶም ሰራእትን ጓሓሉትን እዮም። እተን ኣባጊዕ ግና ኣይሰምዖምን እየን። እቲ ደገ ኣነ ብኣይ ዝኣቱ ክድሕን ክኣቱን ክወፅን መጓሰዩን ክረክብ እዩ። ሰራእ ብጀካ ክሰርቕን ክሓርድን ከጥፍእን ኢሉ ኣይመፅእን እዩ። ኣነ ግና ህይወት ምስ ተረፉ ምእንቲ ክረኽባ እየ ዝመጻኹ። እቲ ሕያዋይ ጓሳ ኣነ ሕያዋይ ጓሳ ህይወቱ በጃ ኣባጊዑ ይሕልፋ። እቲ በዓል ዓስቢ ግና ጓሳ ዘይኮነ እተን ኣባጊዕ እውን ዘይጥሪቱ ተኾላ ክመጽእ ከሎ እንተረኣየ ነተን ኣባጊዕ ሓዲግዎን ይሃድም። እቲ ተኾላ ድማ ነተን ኣባጊዕ ይዛርፈን ፋሕ እውን የብለን። በዓል ዓስቢ እሞ ይሃድም፣ ግድ እተን ኣባጊዕ እውን የብሉን። ሕያዋይ ጓሳ ኣነ ነባጊዕ ይፈልጠን፣ እተን ኣባጊዕ እውን ይፈልጣን እየን። ከምቲ ኣቦ ንዓይ ዝፈልጠኒ ኣነ እውን ነቦ እፈልጦ እየ። ንነፍሰይ ከዓ በጃ እተን ኣባጊዕ ኣሕልፋ። ካብዚ መጓሰ እዚ ዘይኮና ካልኦት ኣባጊዕ እውን ኣለዋኒ፣ ንዓታተን ድማ ከምፀን እየን። ቃለይ እውን ክሰምዓ እየን። ሓደ መጓሰ ክኾና እየን፣ ጓሰን እውን ሓደ። ኣነ ንነፍሰይ በጃ ክሕልፋ መሊሰ እውን ኮዛ እየ እሞ ስለዚ ኣቦ የፍቅረኒ እዩ። በዓለይ በጃ ዘሕልፋ እምበር ካባይ ዝወስዳስ የልቦን። በጃ ክሕልፋ ስልጣን ኣለኒ፣ መሊሰ ኮዛ እውን ስልጣን ኣለኒ። ነዛ ትእዛዝ እዚኣ ካብ ኣቦ እየ እተቐበልክዋ። ብዛዕባ እዚ ዘረባ እዚ ድማ ኣብ ማእኸል ኣይሁድ ከም ብሓድሽ ምፍልላይ ኮነ። ሽዑ ካባታቶም ብዙሓት ጋኔን ሒዝዎ ይዓብድ ኣሎ እንታይ ኢልኩሞ ኢኹም እሰምዕዎ በሉ። ካልኦት ግና እዚ ዘረባ እዚ ዘረባ ዕቡድ ኣይኮነን፣ ጋኔን ዶ ኣዒንቲ ዕውራት ክኸፍት ይከኣሎ ይበሉ። ኣብ የሩሳሌም በዓል ምሕዳስ ቤት መቕደስ ኮነ። ክረምቲ ከዓ ነበረ። የሱስ ድማ ኣብ ቤት መቕደስ ኣብ ገበላ ሰሎሞን ይመላለስ ነበረ። ሽዑ ኣይሁድ ኣኽበብዎ እሞ ክሳዕ መዓዝ ኢኻ ላሕ እተብለና? ንስኻ ኩርስስ እንተኾንካ ኣጊትካ ንገረና በልዎ። የሱስ መለሰሎም፣ ነጊረኩም ኣይኣመንኩምን። እዚ ብስም ኣቦይ ዝገብሮ ዘለኹ ግብርታት ይምስክረለይ ኣሎ። ንስኻትኩም ግና ከምቲ ዝበልኩኹም ካብተን ኣባጊዒ ስለዘይኮንኩም ኣይተኣምኑን ኢኹም። እተን ኣባጊዒ ግና ድምፂ ይሰምዓ፣ ኣነኻ ኣለልየን፣ ንሳተን እውን ይስዕባኒ። ኣነኻ ህይወት ዘለዓለም እህበን፣ ንዘለዓለም ድማ ኣይጠፍኣን እየን። ካብ ኢደይ እውን ዝምንዘዕን የልቦን። እቲ ንዓታትን ዝሃበኒ ኣቦይ ካብ ኩሉ ይዓቢ እዩ። ካብ ኢድ ኣቦይ ሓደ እኳ ክምንዘዕን ዝኽእል የልቦን። ኣነን ኣቦን ሓደ ኢና። ኣይሁድ ብዳርባ እምኒ ክቐትልዎ ከም ብሓድሽ እምኒ ኣልዓሉ። የሱስ ከዓ ካብ ኣቦይ ብዙሕ ሰናይ ግብርታት ኣርአኹኹም፣ ስለ ኣየናይ ግብሪ ኢኹም ብዳርባ እምኒ ክትቀትሉኒ እደልዩ ዘለኹም ኢሉ መለሰሎም። ኣይሁድካ ስለቲ ምፅራፍካን ሰብ ክነስኻ ነብስኻ ኣምላኽ ስለ ምግባርካን እምበር ስለቲ ጽቡቕ ግብርታትካስ ኣይኮናን ብእምኒ እንቐትለካ ኢሎም መለስሉ። የሱስ መለሰሎም፣ ኣብ ሕጉኹም ኣነ ኣማልኽቲ ኢኹም በልኩ ዝብል ዶ ኣይተጻሓፈን እዩ? ነቶም ቃል ኣምላኽ ዝመጸሎም ኣማልኽቲ ካብ ዝብሎም ጽሑፍ ክፈርስ ኣይከኣልን እዩ። ነቲ ኣቦ ዝቐደሶ ናብ ዓለሙን ዝለኣኹ ግዳ ወዲ ኣምላኽ እየ ስለ ዝበልኩኹም ከመይ ኢልኩም ትጻረፍ ኣለኻ ትብሉኒ ኣለኹም። ግብሪ ኣቦይ እንተ ዘይገበርኩ ኣይትእመኑኒ። እንተ ገበርኩ ግና ኣቦ ኣባይ ምህላው ኣነ እውን ኣብ ኣቦ ምህላወይ ምእንቲ ክትፈልጡን ከተሰብህሉንሲ ንዓይ እኳ እንተ ዘይኣመንኩምኒ ነቲ ግብረይ እመንዎ። መሊሶም ድማ ክሕዝዎ ደለዩ። ንሱ ግና ካብ ኣእዳዎም መለቐ። ከም ብሓድሽ ናብታ ዮሃንስ ቀደም የጥምቐላ ዝነበረ ስፍራ ናብ ማዕዶ ዮርዳኖስ ከደ። ኣብኣ እውን ተቐመጠ። ብዙሓት ድማ ናብኡ መፂኦም ዮሃንስ ሓንቲ ተኣምራት እኳ ኣይገበረን። እቲ ዮሃንስ ብዛዕባኡ እተዛረቦ ዘበለ ኩሉ ግና ሓቂ ኮነ በሉ። ኣብኣ እውን ብዙሓት ብኡኡ ኣመኑ።